ሰላምን ጥዕናን ንምነየልኩም ኣብ ዝተፈላለያ ሃገራት እትርከቡ ክቡራት ኤርትራውያን። ኣብ ትሕዝቶን ኣቀራርባን መደባትና ዘለኩም ሃናጺ ርእይቶታት ሕጂ እውን ይቕጽል ስለ ዘሎ እሞ ኸኣ እናሓየለ መጽእ ብምህላዉ ንሕና እውን እቲ ትልእኩልና ዘለኹም ወይ ተካፍሉና ዘለኹም ርእይቶ ሓይሊ ይኾነና ኣሎ። ብርግጽ ከምኡ ስለ ዝኾነ ኸኣ ንቕጽሎ ኣለና። ስለዚ ክብረት ይሃብኩም። ሕጂ እውን ተሳትፎኹም ከይፍለየና በዚ ኣጋጣሚ እናተማሕጸና ናብ ናይ ሎሚ ትሕዝቶ ንሰግር ኣሎና። ብመገዲ ኤሪትሪያን ሚድያ ኔትወርክ ነቕርቦ ዘሎና ዝተፈላለየ ትሕዝቶ ዘለዎ ምዃኑ ድሮ ትግንዘብዎ ኣለኹም። ትምህርታዊ፣ ታሪኻዊ፣ ሓበሬታዊ፣ ሓደ ሓደ ግዜ እውን ኣዘናጋዒ መደባት ነቕርብ ኣሎና። ንሱ ጥራይ ዘይኮነ፣ እቲ ቀንዲ ኣተኩሮ ሂብና ንሰርሓሉ ዘለና ኸኣ፣ ኣብ ዝተፈላለየ ስድራ ቤታት ዘጋጥም ፍሉይ ተርእዮ፣ ሓገዝን ምኽርን ዘድልዮ ጉዳያት እናልዓልና ነቕርቦ ምህላውና፣ ብዙሓት ኣብዚ እነቕርቦ ዘለና ትሕዝቶ ዘለኩም ሃናጺ ርእይቶታት ተካፍሉና ኣለኹም። ክንቅጽሎ፣ ሕሉፍ ጸገማት እናፈተሽና ከነቕርብ ብትገብሩና ዘለኹም ለበዋ፣ ንሕና ለበዋኹም ከይነዕብር ቀጻሊ ንሰርሓሉ ዘለና ምዃንና በዚ ኣጋጣሚ ከነረጋግጸልኩም ንፈቱ። ከምቲ ኣብ ዝሓለፈ እዋን ዝጠቐስናዮ፣ ብመንገዲ እቲ ሓገዝ ወይ ምኽሪ ዝደልይሉ ዜጋታት ሕሉፍ ዝኾነ ኢና ነቕርብ ዘሎና። ካብ ክልተ ስንኩላን ንላዕሊ ዘለዎም እሞ ሓገዝ፣ ውሱን ሓገዝ ዝረኽቡ፣ ክሰርሑ ዘይክእሉ፣ ኣብዚ ኢና ነተኩር ዘሎና። እንተ ደኣ ክሰርሑ ዝኽእሉ ኮይኖም ግን፣ ምናልባት ምትብባዕ የድልዮም፣ ግን ንሕና እቲ ቀዳምነት ንቦ ዘሎና ሕሉፍ ዝኾነ ጸገማት ዘለዎም ዜጋታት ኢና ንድህስስ ዘሎና። ሕጂ እውን ርእይቶታትኩም ከይፍለየና ሓደራ ንብል። ኣብዚ ሰዓት እዚ እምበኣር ኣብ ኣስመራ ከባቢ ኪዳነ ምህረት ኢና ዘሎና። ዳርጋ ማእከል ከተማ ሹቕ ማለት እዩ። ምስ ክብርቲ ሓብትና ወይዘሮ ትርሓስ ንጉሰ፣ ከምኡውን እዛ ምስኣ ትርእይዋ ዘለኹም ክብርቲ ውላዳ ፍቕራዊት ግደያ ትበሃል። ኣብቲ ዕላል እኳ ኩሉ ክግለጽ እዩ። እሞ ቅድሚ ናብቲ ዕላል ምስጋርና፣ ወይዘሮ ትርሓስ ንጉሰ፣ እንቋዕ ደሓን ጸናሕኪ። እንቋዕ ደሓን መጻኹም። እወ። እሞ ብዛዕባ እቲ ቀንዲ ጸገም ኮይኑ ዘሎ፣ እቲ ንዓኺ እውን ዘጨንቐኪ ዘሎ፣ እዛ ክብርቲ ሓፍትና፣ ፍቕራዊት። ጥዕና የብላን። ውሉዳት ከም ዘለዋ ኣብ ኢትዮጵያ ክትረኽቦም ኣይከኣለትን። ንስኺ እውን ከምኡ ክትረኽብያ ኢልኪ ከይድኪ። እዚ እዩ እቲ ቀንዲ ነልዕሎ ጉዳይ እሞ፣ ቅድሚኡ ግን እስኪ ብሕጽር ዝበለ ብዛዕባ ኩነታትኩም ኣዕልልና፣ ትርሓስ። ንሕና ጽጉማት ኢና። ካልኣይ ነገር፣ እቲ ዓቢ ጸገም ኮይኑኒ ዘሎ ናይዛ ጓለይ። እወ። ናይ ጓለይ ክብል ከለኹ ኸዓ፣ ኣነ ክትመጸኒ ብህይወታ ብጥዕናኣ እንዳተጸበኹ፣ ቆልዓ ሓሚማ ተደርብያ ኣብ ዘይከውን ናይ ኣእምሮ ጸገም ገይራ ምስ ሰማዕኹ፣ ብጣዕሚ ተጨኒቐ፣ ብጣዕሚ ተሸጊረ፣ ዝገብሮን ዝሰርሖን ጨኒቑኒ። ከይከየድ ከኣ ልዕሊ ዓቕመይ ኮይኑኒ። መኣስ እዩ ብንጹር፣ ኣብ ኣበይ ቦታ እያ ነይራ እዛ ጓልኪ? እዛ ጓለይ ኣዲስ ኣበባ ኢላ እያ ከይዳ ነይራ። ኣዲስ ኣበባ እያ ነይራ። እወ። መኣስ እያ ከይዳ ነይራ ንኣዲስ ኣበባ? ኣዲስ ኣበባ ዳርጋ 10 ዓመት ትገብር እያ። ካብ ትኸይድ? እወ። እወኒ። ድሓር ምስ ከደት፣ ዝኾነ ነገር፣ ኩሉ ነገር ኣይሰለጣን። ኣብ መንጎኡ ናይ ጓል ነገር ከዓኒ ጥንሲ ውላድን ኮይኑ። ኣብ መንጎ ሰላም ምስ ኮነ ኸዓ ክትድውለለይ ክትመጸኒ ወይ ኣነ ክኸይድ ክሪኣ እንዳተጸበኹ ቆልዓ ደሃይ ኣይረኸብኩን። ደሃይ ብምስኣነይ ከኣ ብጣዕሚ ተጨኒቐ፣ ብህይወታ ደላ ከማን ኮይኑ ተሰማዓኒ። እወ። ብዝኾነ ሳላ ሰብ ኣብ ሕማቕ ኩነታት ከም ዘላ፣ ኣብዚ ዝነበራ ዝረኣያኣ፣ ኣብ ተደርብያ ከም ዘላ፣ የእምሮኣ ስሒታ፣ ኣብ ዘይከውን ኩነታት ከም ዘላ ምስ ተሓበርኩ፣ ኣነ ብህይወታ ደላ ከኣ ኣይመሰለንን፣ ዝሞተት ጥራይ መሲሉኒ፣ ብዙሕ ኣብኡ ብኽያትን ገለን ጭንቀትን ገይረ። ሰብ ከኣ ገይረ ሃቦ፣ በብዓቕሙ ሓጊዙኒ። ኣነ ብድግ ኢለ ክኸይድ ኣይከኣልኩን። በብዓቕሙ ሓጊዙኒ። ብዓቕሙ መሰረት ብዝገበረለይ ሰብ ከኣ ከይደ፣ ከይደ ከኣ ኣብ ሕማቕ ኩነታት ተደርብያ ጸኒሓትኒ። ከምኡ ሰብ ኣይርከብ። እንታይ ኮይና ቁሩብ፣ እቲ ጸገም እንታይ እዩ? መጀመርያ ቅድሚኡ ክንደይ እያ ወሊዳ? ክልተ ወሊዳ። ክልተ ወሊዳ? ክልተ ወሊዳ። እንታይ ወድን ጓልን ድየን? ወድን ጓልን ወሊዳ። እወ። ሕጂ ብድሕሪኡ ግን ወላ ሓንቲ ነገር ብቃል ኪዳን ድዩ? ብኸመይ እዩ እቲ ውላድ? ቃል ኪዳን ኣይኮነን። እወ፣ ንባዕላ እውን ክትገልጾ ኣይትኽእልን እያ። እወ፣ ኣይትኽእልን እያ። ኣብኡ ምስ ከደት ምስ ጸገማ ናይ ጓል ኣንስተይቲ ነገር ወሊዳ ማለት እዩ። ካብ ሓደ ሰብኣይ ድዩ? እወ፣ ካብ ሓደ፣ ካብ ሓደ። እወ፣ ብዛዕባኡ ደሃይ ኣለክን ዶ? ወላ ሓንቲ ኣነ ብዙሕ ደሃይ የብለይን። ኣነ ንሳ ጥራይ ተደርብያ ኣብ ሕማቕ ኩነታት ምስ ጸንሐትኒ። እወ። ዝፈልጣ ንሓደ ሓደ ሰባት ሓቲተ፣ ወላ ቆልዓ ክረክብ ኣይከኣልኩን። ንዓኣ ከም ዝደርበይዋ፣ ውላዶም ከም ዝወሰዱ፣ ንዓኣ ከም ዝደርበይዋ፣ ከም ሰብ ከም ዘይረኣይዋ ጥራይ። ኣነ ኣብ ሕማቕ ኩነታት፣ ኣነ ብጣዕሚ ሕማቕ እየ ረኺበ። ዋላ ኣብኡ ከይደ ክልተ ወርሒ ሙሉእ ብዙሕ ጸገም እየ ኣሕሊፈ ኣነ። እወ። ብዙሕ ሽግር እየ ኣሕሊፈ። እንታይ ኮን ይኸውን? ምናልባት ባዕላ ክትገልጾ እኳ ኣይትኽእልን። ባዕላ ክትገልጾ ኣይትኽእልን እያ። ኣይትዛረብን እያ። እወ፣ ኣይትዛረብን እሞ ንሳ ኣብ ካልእ ክትጸንሓና ንሕና ከነዕልል። መን ምስኣ? እወ፣ ንሳ ዶ? ንሳ ደሓን። እወ፣ ንዓ፣ እዛ ጓለይ። ንዓ። ንዓ ፊሊ። ሓንሳእ ንዛረብ። ከመይ፣ እንታይ እዩ እቲ ጠንቂ? ኣይትዛረብን እያ፣ ሓቲትካያ ኣይትምልስን። እቲ ሕማምስ እንታይ እዩ ትብሊ ንስኺ ቁሩብ ናብዚ ዘቃልዓ? እንታይ እሞ፣ ማስ ኣብ ጽቡቕ ኣይረኸበትን እየ ዝብላ። ዋላ ብኹሉ ነገር። ጭንቀት ድዩ ትኸውን? እወ፣ ጭንቀት እያ ገይራ። እወ። ዋላ ኣብኡ ኣይጠዓማን፣ ዋላ ንዓኣ ደርብዮማ፣ ንዓኣ ደቃ ከምጽእ ከኣ ኣይከኣልኩን፣ ኣይህቡንን እዮም ደቃ። ንዓኣ ከም ዘይሰብ እዮም ደርብዮማ። ትራኸባ ዶ ነይርክን ወይ ብቴሌፎን? እወ፣ ቅድም ብቴሌፎን ንራኸብ ነርና። እወ፣ ጥዕይቲ ኮላ። ተዕልል ነይራ፣ ትዛረብ? እወ፣ ጥዕይቲ ከመይ ዝበለት ነይራ? እወ። ጥዕይቲ ነይራ። በቃ ምስ ሓመመት እያ እዚ ኩሉ ጸገም። እዚ ሕጂ ከማን ቁሩብ ከምዚኣ ኢላ እምበር ክንደይ ጸገም የሕሊፈ። በቃ ዳርጋ ኮፍ ኢልና ኢና ንሓድር ነርና ስድራ ምሉእ። ስጋዕ ኣብ ሕማቕ ኩነታት እያ ነይራ። ኣብ ሕማቕ ኩነታት ዋላ ዳርጋ ትቃተል፣ ተብል፣ ጥራይ ነብሳ ትኸይድ። ክንደይ ጸገም የሕሊፈ። በቃ ኣብኡ ምስ ከድኩ ክልተ ወርሒ ኣብ ዝብሉኒ ማይ ጨሎት ወስዳ ኣብኡ ኣዲስ ኣበባ ኣብ ዝብሉኒ ይወስዳ። እንዳ ክንደይ ሰብ፣ እንዳ ክንደይ ገዝታይ ተኻላቢተ። ሕጂ ግን መቸም ዋላ ክንደይ ኣነ ገይራ ካብ ትመጽእ? በቃ እታ ሰላም ግዜ ከይደ ምጽእያ። እቲ ሰላም ክኸውን ዝተባህለ እወ። ሽዑ እየ ከይደ ምጽእያ። 18 ማለት እዩ? እወ፣ ሽዑ ምጽእያ። ሽዑ ክትረኽብያ ከለኺ ኣብ ከመይ ኩነታት ጸኒሓትኪ? ኣለልያትኪ ዶ? ቁሩብ እንታይ ምልክት ገይራ? በቃ ሽዑ በቃ ከምዚ ወይ ትቃተል ከምኡታት እያ ነይራ። ክተለልየኒስ ኣይከኣለትን። ኣይከኣለትን። እወ፣ ኣነ እየ ከም ውላደይ መጠን ደድሕሪኣ ዝጎይ ነይረ እምበር። እወ። ንሳ ንዓይ ክተለልየንን ክተብለንን ብምንም ተኣምር ኣይከኣለትን። ሕጂ ኣይትዛረብን እያ፣ ሱቕ ምስ በለት እያ። ሱቕ ምስ በለት እያ። ሱቕ ምስ በለት እያ። ክንደይ ነገር ዘድልያ ነገር ኣሎ፣ ግን ንዓይ ክስታይ ትነግረኒ ገለ ገለ። እቲ ዓቕሚ ከኣ ይሰኣን እምበር። ሕጂ ነብሳ ኸ ቁሩብ ንኣብነት ትሕጸብ ዶ ገጻ ወይ ከመይ እያ እቲ ኩነታታ ወይ ኩሉ ኣብ ከምኡታት ከመይ እያ? ወሲድና ንሓጽባ። ባዕልኹም? እወ፣ እቲ ቅድም ማይ ኣይትቐርቦን እያ ነይራ። እዚ ሕጂ ግን ነብሳ ንሓጽባ፣ ነብልዓ፣ ቡን ከኣ ትፈቱ እያ። ጽቡቕ ትፈቱ እያ ቡን፣ ንገብረላ። ከምኡታት እንዳገበርኩ ይዘናጋዕ። ትሓጋግዘኪ ነገር ኣለዋ ዶ ኣብዚ? ኦይ፣ ወላ ሓንቲ። የላን። እንታይ ክትሕግዘኒ ደኣ? እንታይ ክትሕግዘኒ ደኣ? እንታይ ክትሕግዘኒ ደኣ? ክንደይ ኢኺ ወሊድኪ ትርሓስ? ሓሙሽተ ወሊደ። ሓሙሽተ ወሊድኪ። መበል ክንደይ ትኾን ኣላ? እዚኣ ቦኽሪ እያ። ቦኽሪ እያ? እወ፣ ቦኽሪ እያ። ቦኽሪ እያ። ኣይትዛረብን ካብ ኩሉ? ሓሳባ ክትገልጽ ኣይትኽእል? የላን ማለት እዩ። የላን፣ ምስክነይቲ እንታይ? ስሒታ ኣላ። ቁሩብ ለውጢ ኣይገበረትን ዶ? ኣብ ኣዲስ ኣበባ ነይራ ኢልክያ። ምናልባት ኣይተቐየረላን ዶ እቲ ንፋስ ቁሩብ? እቲ ምትህርራም፣ እቲ ጸይቂ ስራሕቲ፣ ጥራሕ ክዳንካ ወጺኻ ምጉያይ ገለ መለታት። ንኣምላኽ ይሓይሽ። እቲ ኮፍ ኢልካ ምሕላው ጸግም እምበር፣ ምስኣ ክትውዕል ሕጂ ብዚኣ? እወ፣ ምስኣ ኮፍ ኢለ ዝውዕል። ኣይትሰርሒ ኣይተብሊ? እወ፣ ኣይሰርሕን እየ። ኣይሰርሕን እየ፣ ኮፍ ኢለ ብዚኣ ንዓ እየ ዝሕሉ። ሕራይ፣ ናብቶም ቆልዑ እስከ ክንምለስ። እቶም ደቃ ክልተ ኢልክዮም። ደቂ ክንደይ ዕድመ ኾኑ? ግምት ይኽልወኪ ዝኽእል እምበር ሳ ኣነ እኳ ኣይፈልጦምን ኣይረኣኽዎምን ዋላ እቲ ምስ ከድኩ። ከመይ ጌርኪ ደኣ ፈሊጥኪ ውላድ ከም ዘለዋ? ትነግረኒ ነይራ፣ እቲ ጥዒቲ ኮላ፣ ጥዒቲ ኮላ። እወ። እዚ ወዲ ከም ዝወለደት፣ ጓል ከም ዝወለደት። ደቂ እቲ ሓደ ወዲ 4 ዓመት፣ እቲኣ ኸዓ ከምዚ ጓል 2 ዓመት እያ ትኸውን። እወ። ህፃውንቲ ቆልዑት እዮም። ሕጂ ቁሩብ ተካፍለኪ ዶ ነይራ? ወይ ኣብቲ ህይወታ ዘጨንቓ ነገር ከም ዘሎ ይኹን ወይ ዘይተሰማምዓ ነገር ከምኡ ተካፍለኪ ዶ ነይራ? ደስ ወላ ጽቡቕ ኣለኹ እያ ትብል ነይራ? እሳ ደሓን ኣለኹ እያ ትብል ነይራ። እወ። ግን ከምቲ ብወረ ብኡ ከይደ ዝሰማዕኽዎ ግን ኣብ ሓዳራ ጽቡቕ ከም ዘይነበረት እዩ ዝግለጸለይ። እንታይ ትሰርሕ ነይራ ትኸውን? ትሰርሕ ነይራ ከምዚ ኮፒ፣ ፎቶኮፒ ትገብር ነይራ። ኣብ ኣዲስ ኣበባ? ኣዎ፣ ኣብ ኣዲስ ኣበባ። ኣበየናይ ቦታ ኾን ይኸውን? እቲ ኦኬ። ምስ ዝወለደላ ርክብ ገለ ህልወኩም ዶ ነይሩ? ሽዑ ዋላ ትጥዒቲ ከላ? ከምዚ ብግልፂ ገለ? ወይ ብቴሌፎን ይኹን ግድን እዩ። እሳ፣ እወ፣ ስርዓ፣ እወ። ግን ብዝያዳ ምስኣ እዩ። ምሳኺ ተራኺቡ ፈልጥ ዝወለደላ? ሓንቲ መዓልቲ ድዩ፣ ሓንቲ መዓልቲ ከምዚ ብዙሕ ከማን ኣይኮነን። ብዝያዳ በቃ እሳ ጥራይ እያ፣ ምስኣ ጥራይ እየ ዝራኸብ ነይረ። እወ፣ ምስኣ ምስኣ እየ ዝራኸብ ነይረ። ስለዚ ተካፍለኪ ነገርስ ኣይነበራን? ተካፍለኒ ነገር ኣይነበራን። እወ። ግን ጸገም ከም ዝነበራ ኣብኡ ትሰርሕ ነይራ፣ እሱ ይረብሕኒ ነይሩ መስለኒ፣ የባሳጭዋ ገለ ነይሩ መስለኒ። ሓሚማ ኣላ ጓልኩም ናይ ኣእምሮ ክብሉኺ፣ ከይድኪ ክትርእያ ብጥዒታ ዝገደፍክያ እሞ ትራኸባ ዝነበርክን ክኸብደኪ እዩ ግድን። ብጣዕሚ። ከቢድ እዩ። ኣይ ናይ ክብደትከ ክንደይ ኣብኡ ዝረኸብክዎ ክንደይ ጸገም ኣብ ዘይትፈልጦ ዓዲ። ከቢድ። እሞ ናይ ኢደይ ናይ እግረይ እቲ ሰብ ሂቡ ዝሰደደኒ፣ ዋጢ ዝሰደደኒ ወዲኤ። እወ። ብዙሕ ጸገም፣ ብዙሕ ሽግር ኣጋጢሙኒ። ደሓን ጸገም የለን። እቲ ጸገም ናይ ኩሉ እንድዩ፣ ናይ ሓባር ብኸምኡ እኳ ኢና መጺና ዘለና። ብሓቂ ክሕገዝ ዘለዎ መን እዩ? ኣጽኒዕና ኢና። ኩሉ ኢልካ ኣይኮነን። ብሓቂ ክሕገዝ ዘለዎ ብሞራል እውን ዓቢ ነገር እዩ። ኣጆኻ ዝብለካ። ነዚ ጸገም እዚ ናይ ኩሉ ጸገም እዩ፣ ናይ በይንኺ ኣይኮነን። ቁሩብ ከ ነቶም ቆልዑ ንምርካብ እንታይ ጻዕርታት ጌርኪ ትርሓስ? ወይ ምስ ቤተሰብኪ ድዩ ወይ ትገብርዮ ጻዕሪ ኣሎ ዶ? ደሃዮም ክትፈልጢ? እቲ ሽዑ እቲ ብኡ ኮይነ ናታይ ጸቢቡኒ ነይሩ። እወ። ምስቲ ኣብ ሕማቕ ኩነታት ክዳን ኣውጺኣ ትኸይድ፣ ክዳን ቀዲዳ ትኸይድ፣ ትሃድም። በቃ እቲ 2 ወርሒ ሙሉእ ሲ ኣብኡ የሕሊፈዮ ኣነ። እወ። ከምዚ ውሉድ ንውላዱ ዝበሃል ደድሕሪኣ እየ ዝጎይ ነይረ ኣነ። ደሓር ግን ብዝኾነ ኣሲርና ዲና ኣቢልና ዲና ምስቲ ክንደይ ሰብ ተሓጋጊዙኒ። እወ። ኣምጤያ። ሕጂ ዋላ ሓንቲ ኣነ ግን ከም ሓሳብ፣ እግዚኣብሄር ሰላም እንድሕር ገይሩ ኢደይ ተመሊኡለይሲ ግዴታ ምስ ውላዳ ክትራኸባሲ ለውጢ እውን እወ፣ ክትረክብ ትኽእል። ክትረክብ ትኽእል። ግን ምስ ሓመመት ድያ ነቶም ቆልዑ ገዲፋቶም ወይስ ከመይ እቲ ኩነታት? ዶስ ኣቐዲሞም እቶም ቆልዑ ካብኣ ተፈልዮም ነይሮም እዮም? እንታይ ኣሎ ትፈልጥዮ? ንዓኣ ደርብዮማ ምስ ሓመመት ከምኡ እዮም ዝብሉ። ምስቶም ቆልዑ ነይራ? ምስ ደቃ ነይራ። ምስቶም ቆልዑ ከላ እያ? እወ፣ ኣብኡ እያ ሓሚማ። ሽዑ ደሓር ንዓኣ ደርብዮም ደቆም ኣኪቦም። ምሳኹም ርክብ የብሎም? ምሳና ርክብ የብሎም። ሕጂ ቁሩብ ኣበይ ኣለዉ ይበሃል ወይ ትጥርጥርዮ እንታይ ኣሎ? ካብቲ ብጥዕናኣ ከላ ትዛረበኪ ነበረት። ኣበይ ይርከቡ ትብሊ? እሳ ኣዲስ ኣበባ እንዳ መቐመጢኣ ነይሩ። እወ። ሕጂ ግን በዚ ደሴ፣ ምናልባት በዚ ደሴ ምስ ከይህሉ እየ ኣነ ጥርጥር። በዚ ደሴ። ብኹሉ ይቀሰንክን። ብዓብዩ ጓልኪ እዚ ንሪኣ ዘለና እዩ። ደቂ ውላድ፣ ደቃ ኸኣ ዘይምርካብኪ ከቕስነኪ ይክእልን እዩ እምበር። እወ፣ ከመይ ጌርካ ንሳ እውን ምናልባት ውላድሲ ቀሊል ነገር ኣይኮነን። ከምዛ ከቢድ እዩ። ንስኺ ከምዚ ኣነ ንዓኣ ክብል ላዕልን ታሕትን ዝበልክዋ፣ ሕጂ እሳ እውን ብውላዳስ ኣበይ ክትድቅስ ኢላ። እቲ ኩሉ ግን በቲ በቲ ናብኡ ንክትከይድ ግዜ ይጽግመካ። ኩሉ ምሉ እቲ ሽግር ሕክምና ገለ ኣብለካ ትወስድያ ዶ ቁሩብ ኣብዚ ናይ ኣእምሮ? እወ፣ ወሲደያ። እሱ እዩ ከማን ክሳይ ገይርዋ ዘሎ፣ ዝግ ኣቢልዋ ከምዚ ኢላ ዘላ። ርግእ ኢላ ኣላ። እወ። ሕጂ ዝኾነ ግን የላን። የላን። ወላ ሓንቲ፣ ወላ ሓንቲ። ወላ ሓቲትካያ ምስኪናይቲ። እሞ ክንጽውዓ እሞ ቁሩብ ኩነታታ ከኣ ክንግምግም፣ ምናልባት ሕክምና ድዩ ከድልያ? ምኽሪ እውን ሕክምና ኣለዋ። ኣብዚ ቅድስቲ ማርያም ይወስዳ ይውግኣ እየ። ይውግኣ እየ፣ መድሃኒት ኣለዋ ትወስድ እያ። ወርሒ ወርሒ ትውግኣ ግን ምስ ጠቕማ ኸውን። እወ። ካብቲ ብፍላይ ገለ ሲ እወ፣ ይወስዳ እየ ሕክምና። የዘሓሕላ ኸውን። እወ፣ ሕጂ መርፍእ ክትውግኣ ከሎ ገለ ቁሩብ ትዛረበሉ ኣሎ ዶ? ወይ ከም ሃተፍተፍ ክኸውን ይኽእል፣ ለይቲ ደቂሳ ከላ ድያ? ገለ ክጅምራ ቁሩብ ከሎ መትሓዚ የብላ። ክጅምራ ከሎ መትሓዚ የብላ። እንታይ ትብል ቁሩብ? በቃ ተዕገርግር። እዚ በቃ ደቀይ ትብል ዶ? እወ፣ ደቃ ማለት ትደሊ እያ፣ እወ፣ ደቃ። ትደሊ እያ ደቃ ግን ኣይተኻእለን። ኣይተኻእለን። እሞ፣ ወይዘሮ ትርሓስ እስኪ ተደሃያ ንፍቕራዊት እሞ እቲ ኩነታታ ኸኣ ክንሪኦ። ገለ ክንሓታ። ከመይ ኣለኺ ፍቕራዊት? ደሓን መቸም እንታይ። እሞ፣ ወይዘሮ ትርሓስ ኣጆኺ፣ ብዝኾነ ደሃይ ደቅኺ ክገብሩ፣ ንፈልጥ ኢና ዝብሉ ንዓኺ ዝፈልጡኺ ኣይሰኣኑን እዮም። ምናልባት ከኣ ምስ ዘለኪ ከቢድ ጸገም ንዓኣ ክትኣልዪ ሙሉእ መዓልቲ ምሳኻ ትውዕሊ ዘለኺ። ስለዚ ክትሰርሒ እውን ኣይትኽእልን፣ በይንኺ ነይርኪ ተትኾኒ ናይ ነብስኻ ርእስኻ ክኢልካ ክትከይድ ይከኣል እዩ። ነዚኣ ሒዝኪ ግን፣ ክትንቀሳቐሲ እውን ኣይትኽእልን ኢኺ ዘለኺ እሞ እስኪ ክረኽቡኺ ዝደልዩ ኩነታታ ሪኦም ወይ ምኽሪ ክህቡ ዝኽእሉ ኣለዉ። ስለዚስ ወይ ምኽሪ ድዮም ክህቡኺ ወይ ክሕግዙኺ ዝደልዩ፣ ቁጽሪ ሞባይልኪ እስከ ንገርና ንትርሓስ። 07 16 03 09። ጽቡቕ፣ ምሳኺ ድያ ዘላ እታ ቴሌፎን? እሞ ኣኻእሎ ይሃብኪ ትርሓስ። ኣሜን። ነዚ ኩነታትኩም ዝፈልጡ ኣብ ከምዚ ኣለዉ ደቅኺ ዝብሉኺ ኣይሰኣኑን እዮም። ብኡ ገይሮም ከኣ ክሕግዙኺ ዝብገሱ ከኣ ብዙሓት ኣለዉ። በዚ ኣጋጣሚ፣ ኣጆኺ፣ ተስፋ ኣይትቑረጺ። ትጸናንዕሉ ግዜ እዩ ሕጂ እምበር ትነብዕሉ ግዜ ኣይኮነን። ካብ ዝኸፍእ ጸገማት ዘለዎም ከኣ ኣለዉ። ስለዚ ኩሉ ግዜ እቲ ናትካ ስለ ዝኸብድ እዩ እምበር ኣሎ ካልእ ከኣ ዝኸብድ ነገር ኣሎ። ከቢድ ነዚ ጼሮም ዝኸዱ ከኣ ብዙሓት ኣለዉ። ስለዚ፣ ኣጆኺ፣ ኣብ ጎንኺ ኣለዉ ተኸታተልቲ። ዕድመን ጥዕናን ኣኻእሎን ይሃብኪ እናበልና ንሰናበት። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ መደባትና ብምክትታልኩም ነመስግን። ዕድመን ጥዕናን ንምነየልኩም። ሰላም።